ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ንሎሚ 24 ሰነ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ። ኣርእስተ ዜና። ኣብ ዝተፈላለያ ሃገራት ዝነብሩ ዜጋታት መብጽዖም ንትግባረ ሕድሪ ሰማእታት ዳግም ኣረጋጊጾም። ሚኒስትሪ ዕዮን ማሕበራዊ ድሕነትን ኣብ ድሕነት ቆልዑን ስድራ ቤታትን ኣተኲሩ ውጽኢታዊ ንጥፈታት የሰላስል ኣሎ። ኣብ ዞባታት ማእከልን ደቡብን ንጽጉማት ወገናት ሓገዝ ተገይሩ። ሰሜን ኮርያ ኣብ ልዕሊ ደቡብ ኮርያ ክትወስዶ ወጢና ንዝጸንሐት ወተሃደራዊ ስጉምቲ ከም ዘወንዘፈቶ ሓቢራ። እስራኤል ንምዕራባዊ ገማግም ናብ ልኡላዊ ግዝኣታ ንምጽንባር ተካይዶ ዘላ ምሽብሻብ ከተቋርጾ ሕቡራት ሃገራት ጸዊዑ። ኣብ ሜክሲኮ ዝተኸስተ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ኣብ ዝተፈላለያ ሃገራት ዝነብሩ ዜጋታት መብጽዖም ንትግባረ ሕድሪ ሰማእታት ዳግም ኣረጋጊጾም። ከካብ ቦትኡ ንዝበጽሓና ሓበሬታ ብመልክዕ ዜናዊ ጸብጻብ ተዳልዩ ኣሎ። ዳናይት ገብረሂወት ከተቕርቦ እያ። ኣብ ኣዲስ ኣበባ ኢትዮጵያ፣ ዝተፈላለያ ከተማታት ኢጣልያ፣ ኣውስትራልያን ኒውዚላንድን ከምኡውን ፈረንሳን ሪፓብሊክ ደቡብ ኣፍሪቃን ዝነብሩ ዜጋታት ኣብ ዘካየድዎ መደባት ዝኽሪ 20 ሰነ መብጽዕኦም ንትግባረ ሕድሪ ሰማእታት ዳግም ኣረጋጊጾም። እቲ ብ19ን 20 ሰነን ዝተኻየደ ምውላዕ ሽምዓን ምንባር ዕምባባን ምግራብ ስነ ጥበባዊ መሰናድኦታት ከምኡውን ናይ እግሪ ጉዕዞ ዘጠቓልል መደባት ንትርጉም ዝኽሪ 20 ሰነን ንዜጋታት ዘሰክሞ ሓላፍነትን ዘንጸባርቕ ምንባሩ ከካብ ቦትኡ ዝበጽሓና ሓበሬታ የነጽር። እቶም ለበዳ ኮሮና ቫይረስ ንምክልኻል በብሃገሩ ንዝወጸ ቅጥዕታት ብምምላእ ብሓባር ኮይኖም ሰማእታቶም ዝዘከሩ ሃገራውያን መሳርዖም ብምድልዳል ሃገራዊ መደባት ንምዕዋት ብሓፈሻ ማዕከን ሕድሪ ሰማእታት ንምስሳን ድማ ብፍላይ ከም ወትሩ ድልዋት ምዃኖም ገሊጾም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኣውስትራልያን ኒውዚላንድን ማዕከን ሕድሪ ሰማእታት ንምስሳን ብዝኣተውዎ መብጽዓ፣ ተቐማጦ መልበርን 4840 ዶላር፣ ሱኪ ደጀን ሰውራና ዝተሰምየ ጉጅለ ዋትስኣፕ 4450 ዶላር፣ ተቐማጦ ከተማ ኣደላይድ 6240 ዶላር፣ ተቐማጦ ከተማ ብሪዝቤን ድማ 1325 ዶላር ከወፍዩ እንከለዉ፣ ሓላፍነት ምንባይ ኣርባዕተ ስድራ ስዉኣት ንኽልተ ዓመት ወሲዶም። ብተመሳሳሊ፣ ኣባላት ህግደፍ ኣብ ከተማ ሲድኒ ሓላፍነት ምእላይ ክልተ ስድራ ስዉኣት ንኽልተ ዓመት ክወስዱ እንከለዉ፣ ኣብ ሃገረ ኒውዚላንድ ዝቕመጡ ድማ 6000 ዶላር ከም ዘበርከቱ ካብ ቤት ጽሕፈት ጠቕላሊ ቆንስል ኣብ ኣውስትራልያ ዝበጽሓና ሓበሬታ ኣነጺሩ። ብኻልእ ወገን፣ ኣብ ኢትዮጵያ ዝነብሩ ኤርትራውያን፣ ህዝብን መንግስትን ኤርትራ ለበዳ ኮሮና ንምክልኻል ንዘካይድዎ ዘለዉ ጻዕሪ ንምድጋፍ፣ ከም መቐጸልታ ናይቲ ኣብ ክልተ እብረ ዘወፈይዎ ልዕሊ 1.5 ሚልዮን ብርን 6627 ዶላር ኣሜሪካን፣ ኣብ ሳልሳይ እብረ 267,000 ብር ከም ዘበርከቱ ካብ ኤምባሲ ኤርትራ ኣብ ኣዲስ ኣበባ ዝበጽሓና ሓበሬታ ኣፍሊጡ። ሓደ ካብ ዓበይቲ ንጥፈታት ሚኒስትሪ ዕዮን ማሕበራዊ ድሕነትን ምርግጋጽ ስድራ ቤታዊ ክንክን እዩ። ኣብ ዝሓለፈ ናይ ናጽነት ዓመታት ድማ ውጽኢታዊ ንጥፈታት ከም እተዓመ እዩ ሰነዳት እቲ ሚኒስትሪ ዘነጽር። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ሻም ተወልደ። ሚኒስትሪ ዕዮን ማሕበራዊ ድሕነትን ኣብ ዝሓለፈ 29 ናይ ናጽነት ዓመታት ኣብ ድሕነት ቆልዑን ስድራ ቤትን ኣተኲሩ ውጽኢታዊ ንጥፈታት ከሰላስል ምጽንሑ ገሊጹ። ኣብቲ ሚኒስትሪ ዳይሬክተር ጨንፈር ድሕነት ቆልዑን ስድራ ቤትን ኣቶ ተስፋ ሰለሙን ምስ ኤሪና ኣብ ዝገበሮ ቃለ መሕትት፣ እቲ ካብ እዋን ሓርነታዊ ቃልሲ ኣትሒዙ ልዑል ኣተኩሮ ተዋሂቡ ክስርሓሉ ዝጸንሐ ዕማም፣ ሓደ ካብ ንጥፈታቱ ምርግጋጽ ስድራ ቤታዊ ክንክን ብምዃኑ፣ ብዝተፈላለዩ ማሕበራውን ሰብ ሰርሖን ጸገማት ናባይ ዘይብሎም ቆልዑ ምስ ከባቢኦም ተዛሚዶም ዝነብርሉ ኩነታት ንምፍጣር ኣድማዒ ዕዮ ከተግብር ምጽንሑ ሓቢሩ። ናይ መጀመርያ ተመክሮ እዩ ነይሩ። ግን ኣብ መወዳእታ ኸኣ ናብ ሓደ ስርዓት ከተምጽኦ ስለ ዘለካ፣ እታ ቀዳመይቲ ክትውሰድ ዝነበራ መጽናዕቲ እያ። ጎድኒ ጎድኒ ኸኣ ነቶም ወለንተኛታት ኮይኖም ደቀይ ዝብሉ ዝነበሩ፣ ደቂ ወደይ ዝብሉ ዝነበሩ፣ ደቂ ኣኮይ፣ ደቂ ሓወይ፣ ደቂ ሓብተይ ዝብሉ ዝነበሩ ኸኣ እንዳጽናዕኻ ከም ዝእለዩ ምግባር። ነዚ መደባት እዚ ንምትግባር እቲ ጨንፈር ሓሙሽተ ስትራተጂታት ብምሕንጻጽ፣ ብዝተፈላለየ ምኽንያታት ናባይ ንዘይብሎም ቆልዑ ናብ መቕርቦም ብምውጋን፣ ብጥቡነት ማለት ኣዶፕሽን ከዕብያ ሕቶ ንዘቕረባን ዓቕሚ ንዘለወንን ስድራ ቤታት ብሕጋዊ መስርሕ ብምፍቃድ፣ ብወለንታዊ ሞግዚትነት፣ ከምኡውን ኣብ ስድራ ቤታዊ ክንክን ጉጅለ ቆልዑን ኣብ መናበዪ ዘኽታማት ኣልያ ከም ዝረኽቡ ብምግባርን ዕማማቱ ከሳልጥ ምጽንሑ ገሊጹ። ኣብ ፈለማ ዓመታት ናጽነት ብዝተኻየደ መጽናዕቲ፣ ኣብቲ እዋን እቲ ኣስታት 90,000 ናብየት ዘድልዮም ቆልዑ ከም ዝነበሩ፣ ኣብ ዝሓለፈ ዓመታት ብዝተኻየደ ጻዕሪ ድማ እቶም 80 ሚእታዊት ምስ መቕርቦም ክውገኑ ከም ዝኸኣሉ ጸብጻባት እዚ ጨንፈር የነጽሩ። ኣብ መጀመርያ 92 እቲ መጽናዕቲ ተወዲኡ እዩ። ኣብ ኤርትራ ልዕሊ 90,000 ትሕቲ 14 ዓመት ዘኽታማት ከም ዘለዉ ተፈሊጡ። ነዚኦም ንኹሎም ኣብ ግምት ኣእቲኻ ኣብ ሓደ ስርዓት ከተምጽኦም ስለ ዘለካ፣ ናይ ምውጋን ስርዓት ዝብል። ሕጂ እታ ቀዳመይቲ ስጉምቲ ተወስደት፣ እታ ዝቐረበት፣ እታ ዝቐለለት፣ እቲ ዝሓሸ ንህይወት ናይቶም ቆልዑ ክሕግዝ ዝኽእል እንታይ ነይሩ? ናብ ስድራ ቤት ናብ መቕርብን እንዳጽናዕካ ምውጋን። በዚ ኣገባብ እዚ ሕጂ 80 ሚእታዊ ዝኾኑ ከም ዝውገኑ ተገይሩ ማለት እዩ። ብዘይካ እዚ እቲ ጨንፈር ኣብ ዝተፈላለዩ እዋናት ብመጽናዕትታትን ክትትልን ዝተሰነየ ፖሊሲታት ብምቕያስ ኣብ ትግባርኡ ኣተኲሩ ክሰርሕ ምጽንሑ ዝሓበረ ኣቶ ተስፋ፣ ከም ውጽኢት ናይዚ ኣብ ፈለማ እዋናት ብደረጃ ሃገር 26 ዝነበረ ቁጽሪ መናበዪ ማእከላት ናብ ሓሙሽተ ወሪዱ ከም ዘሎ ገሊጹ። ብኸምዚ ኣገባብ ንልዕሊ 300 ዝኾኑ ቆልዑ ከም ዝውገኑ ተገይሩ፣ ዕድል ከም ዝረኽቡ፣ ኣገልግሎት ከም ዝረኽቡ። ኣብ መወዳእታ ሕጂ እዘን ስድራ እዚአን ብመጠን እቲ ተዘርጊሐንኦ ዝነበራ ናብ ስድራ እንዳተወገኑ፣ እንዳተወገኑ፣ እንዳተወገኑ ስለ ዝኸዱ፣ ኣብዚ እዋን እዚ ካብ 26 ወይ ድማ 22 ናብ ሓሙሽተ ስድራ ቤታዊ ክንክን ጉጅለ ቆልዑ ወሪዶም ኣለዉ ማለት እዩ። ኣቶ ተስፋ ኣብ መወዳእታ፣ ኩሉ ዜጋ ንኸምዚኦም ዝኣመሰሉ ድሕነትን ናብዮትን ዘድልዮም ወገናት ኣፍልጦ ሂቡ ደገፍን ምትሕብባርን ክገብረሎም ተላብዩ። ኣብ ዞባ ማእከል ነበርቲ ሰለስተ ምምሕዳራት ንኡስ ዞባታት ከምኡውን ኣብ ዞባ ደቡብ ነበርቲ ንኡስ ዞባ ዓዲ ቀይሕ ንጽጉማት ወገናት ሓገዝ ኣበርኪቶም። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ሰምበል ኢንዳስትሪ ዓለባ ኤርትራ ዘወፈዮ 50 ኩንታል እኽሊ ኣብቲ ምምሕዳር ንዝነብራ ጽጉማት ስድራ ቤታት ተዓዲሉ። ኣብ ንኡስ ዞባ ጋላ ነፍሒ ምምሕዳራት ከባቢ ላጉየንን ዓዲ ሓሙሽተን ገበርቲ ሰናይ ዘወፈይዎ 160,000 ናቕፋ፣ ማሕበረኮም ኣውገት ገጀረት ዘበርከቶ 10,000 ናቕፋ፣ ማሕበር ሰላም ማይ ጭሆት ዝለገሶ ልዕሊ 3,000 ናቕፋ፣ ማሕበር መተዓብይቲ ወኪ ዘዋጽኦ 5,000 ናቕፋ፣ ከምኡውን መዋእለ ህጻናት ሰረት ዘወፈዮ 1,000 ናቕፋ ብተመሳሳሊ ኣገባብ ተመቓሪሑ። ኣብ ምምሕዳር ንኡስ ዞባ ዕዳጋ ሓሙስ ድማ ስድራ ቤት ግራዝማች ልጃም ይስሓቅ ብስም ነፍስሄር ጓሎም ምጽላል ልጃም ዘወፈይዎ 15,000 ናቕፋ፣ ኣብ ኣርባዕተ ኣስመራ ድማ ብስም ነፍስሄር ኣርሴማ ዳዊት ዝተወፈየ 10,000 ናቕፋ ንጽጉማት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ካብ ነበርቲ ሰራሕተኛታት ትካላት መንግስቲ፣ ሃይማኖታውያን ትካላት፣ ሃማደን ኮማዊ ማሕበራትን ዝተዋጽአ 90,300 ናቕፋ ንዝተጸገማ ስድራ ቤታት ተዋሂቡ። ብዘይካዚ ብቤት ጽሕፈት ሕግን ስርዓትን ዝተታሕዘ ብዘይሕጋዊ ኣገባብ ክሽየጥ ዝተረኽበ ንብረት ንጽጉማት ክዕደል እንከሎ፣ ኣብ ምምሕዳር ከባቢ ደርዓ እውን 217,800 ናቕፋ ተመቓሪሑ። ብኻልእ ወገን፣ 51 ግዱሳት ኤርትራውያን ነበርቲ ዓባይ ብሪጣንያ ለበዳ ኮሮና ፈጢርዎ ንዘሎ ቁጠባዊ ጸገማት ንምቅላል ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 2,720 ፓውንድ ሓገዝ ወፍዮም። ህዝባዊ ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተዳለወ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ጸብጻብ ሚኒስትሪ ጥዕና፣ መማህራንን ሰራሕተኛታትን መባእታን ማእከላይን ደረጃ ቤት ትምህርቲ ፍልጠት 138,421 ናቕፋ፣ መማህራንን ሰራሕተኛታትን ቤት ትምህርቲ ፍረሰላም ገጀረት 93,319 ናቕፋ፣ መማህራንን ሰራሕተኛታትን ቤት ትምህርቲ ዓወት 88,954 ናቕፋ፣ ምምሕዳር ከባቢ ሓሬን ደቀምሓረ 22,565 ናቕፋ፣ ሰራሕተኛታት ምምሕዳር ክራይ ኣባይቲ ኣስመራ 13,706 ናቕፋ፣ ማእከል ስልጠና ስነ ጥበብ ጽባቐ ሳሊና ድማ 10,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ኮሚቴ ማይን ጽሬትን ሓሊብ መንተል 10,000 ናቕፋ፣ ትካል መጥሓን ፍረወይኒ ሃብተሚካኤል ቁሸት 5,000 ናቕፋ፣ ትካል መጥሓን ገብረትንሳኤ ኩትመውሊዕ 5,000 ናቕፋ፣ ማሕበር ትምህርቲ ምምራሕ ማኪና ከተማ ከረን 4,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ወኪ ተቐማጦ ኣስመራ 3,000 ናቕፋ፣ ባር ዳህላክ 3,000 ናቕፋ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ሓልሓል 2,900 ናቕፋ፣ ዮስካ ካፌ 2,500 ናቕፋ፣ ማሕበር ምትሕግጋዝ ሰላም ደቂ መንሳዕ ነበርቲ ኣስመራ 2,000 ናቕፋ፣ ትካል መጥሓን እኽሊ ብላታ ግርማይ ክተውሊዕ ድማ 1,000 ናቕፋ ወፍዮም። ብዘይካዚ ማሕበር ምትሕግጋዝ መድህኒ ኣለም ዓዲ ገብሩ ነበርቲ ኣስመራ 5,000 ናቕፋ፣ ባርካ መዐደሊ ነዳዲ ታም ኦይል ኣብ ተሰነይ ባረንቱን ኣቑርደትን 3,000 ናቕፋ፣ ማሕበር ምትሕግጋዝ ርእሰ ኣድባራት ቅድስቲ ማርያም ዓዲ ዃላ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ኪዳነ ምህረት ደብረ ገነት ሰምበል 2,000 ናቕፋ፣ ፈራሜንታ ኣዜብ ተወልደ 2,000 ናቕፋ፣ ማሕበር ምትሕግጋዝ መድህኒ ኣለም ገዛ ጭዋ ዓዲ ገብራይ ተቐማጢ ኣስመራ 3,000 ናቕፋ፣ ፈራሜንታ ኣሌክስ 1,000 ናቕፋ፣ ጋራጅ ወልደ ሃይማኖት ኣስገደ 1,000 ናቕፋ፣ ትካል መሸጣ በርበረ ኣለም ሰለሙን 1,500 ናቕፋ፣ ማሕበር ቅዱስ ሚካኤል ተቐማጦ ዴዳ 1,000 ናቕፋ፣ ትካል ጎሚስታ ሳምያ መሓመድ ዑመር 500 ናቕፋ፣ ብርክት ዝበሉ ውልቀ ዜጋታት ድማ ልዕሊ 17,000 ናቕፋ ኣበርኪቶም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ በይሩት 1,075 ዶላር ብምውጻእ ንጠቕላላ ወፈያታቶም ናብ 7,607 ዶላር ክብ ኣቢሎሞ። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ ድሕሪ እዛ ሓጻር መሰጋገሪት። ሰሜን ኮርያ ኣብ ልዕሊ ደቡብ ኮርያ ክትወስዶ ወጢና ንዝጸንሐት ወተሃደራዊ ስጉምቲ ከም ዘወንዘፈቶ ብ23 ሰነ ኣፍሊጣ። እታ ሃገር ነቲ ናይ ምውንዛፍ ስጉምቲ ዝወሰደትሉ ምኽንያት እኳ እንተዘየነጸረት፣ ፕሬዚደንት ኪም ጆን ኡን ምስ ላዕለዎት ሰብ መዚ ሃገሩ ድሕሪ ዘካየዶ ርክብ ከም ተወሰነ ግን ተገሊጹ። ሰሜን ኮርያ ጎረቤታ ደቡብ ኮርያ ኣንጻራ እተካይዶ ፕሮፓጋንዳዊ ዘመተ ምስ ዘይተቋርጽ ናብ ዶባተን ገዚፍ ሰራዊት ክትልእኽ ኣገዳሲ ምስ ዝኸውን ድማ ወተሃደራዊ ስጉምቲ ክትወስድ ከም እትኽእል እያ ከተጠንቅቕ ጸኒሓ። በዚ ድማ ኣብ ሓውሲ ደሴት ኮርያ ሓድሽ ወተሃደራዊ ረጽሚ ከይውላዕ ተሰጊኡ ምጽንሑ ጸብጻባት የረድኡ። ሰራዊት ሰሜንን ደቡብን ኮርያ ኣብ ዝሓለፈ ወርሒ ግንቦት ምልውዋጥ ተኹሲ ድሕሪ ምክያዶም ወተሃደራዊ ምትፍናን ክልቲኤን ሃገራት እናኸረረ ክመጽእ ምጽንሑ ይፍለጥ። ኣብ መንጎ ሰራዊት ክልቲኦም ሃገራት ምልውዋጥ ተኹሲ ክካየድ ድሕሪ 2017 ናይ ፈለማ ምዃኑ ይግለጽ። ቅልውላው ሓውሲ ደሴት ኮርያ ንምህዳእ ካብ 2018 ክካየድ ዝጸንሐ ዲፕሎማስያዊ ጻዕርታት ዝጥቀስ ውጽኢት ኣይተረኽቦን። ውድብ ሕቡራት ሃገራት እስራኤል ንምዕራባዊ ገማግም ናብ ሉዓላዊ ግዝኣታ ንምጽንባር ተካይዶ ዘላ ምሽብሻብ ከተቋርጾ ጸዊዑ። እቲ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ዝሓበረ ዋና ጸሓፊ እቲ ውድብ ኣንቶኒዮ ጉተረሽ፣ ተግባራውነቱ ክቋረጽ ብ23 ሰነ ኣዘኻኺሩ። ሕቡራት ሃገራት ነዚ ጻውዒት እዚ ዘቕርብ ዘሎ፣ እስራኤል ንሰፊሕ ክፋል ምዕራባዊ ገማግም ናብ ግዝኣታ ንምጽንባር ዝወጠነቶ መደብ ትግባሪኡ ኣብ መጀመርታ ዝመጽእ ወርሒ ሓምለ ክጅመር ምዃኑ ኣብ እትገልጸሉ ዘሎ እዋን እዩ። ነቲ ውጥን ክቃወም ዝጸንሐ ኤውሮጳዊ ሕብረት ንፍልስጤም ከም ሉዓላዊት ሃገር ኣፍልጦ ክህብ ከም ዝኽእል ዝሓለፈ ቀረባ ግዜ ምእማቱ ይዝከር። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ቀረባ ኣዋርሕ ኣብ ዘውጽኦ ውጥን ሰላም ማእከላይ ምብራቕ፣ እስራኤል ንዝተወሰነ ክፋል ምዕራባዊ ገማግም ናብ ግዝኣታ ክትጽንብሮ ዘፍቅድ ምንባሩ ኣይርሳዕን። እቲ ውጥን ግጭት እስራኤልን ፍልስጤምን ሰላማዊ ፍታሕ ከይረክብ ብምዕንቃፍ፣ ንጸጥታ ናይቲ ዞባ ኣብ ሓደጋ ከውድቕ ከም ዝኽእል ናይ ቀረባ ተዓዘብቲ ይገልጹ። ንሕሉም ዮርዳኖስ እውን ናብ ግዝኣታ ንምጽንባር ወጢና ዘላ እስራኤል፣ ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታታ ኣስፊራ ከም ዘላ ይፍለጥ። ትማሊ 23 ሰነ ኣብ ሜክሲኮ ዝተኸስተ 7.5 ሬክተር ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ብሰንኪ እቲ ኣብ ገማግም ማያት ሜክሲኮ ዘጋጠመ ተፈጥሮኣዊ ሓደጋ ብውሕዱ ሽዱሽተ ሰባት ከም ዝሞቱን ኣማኢት ኣባይቲ ከም ዝዓነወን ሰብ መዚ እታ ሃገር ሓቢሮም። ድሕርቲ ቀዳማይ ሓደጋ ዝተኸስተ ኣስታት 400 ድሕረ ምንቅጥቃጣት ነቲ ንዋታዊ ክሳራታት ከም ዘጋደዶ እውን ተገሊጹ። እቲ ምንቅጥቃጣት ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግን ከም ተላዕለ ተፈሊጡ። ኣብ ሜክሲኮ ኣብ 2017 ብዝተኸስተ 7.1 ሬክተር ምንቅጥቃጥ ምድሪ ኣስታት 370 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ቻይናን ህንድን ኣብቲ ዝሓለፈ ሰሙን ግጭት ዝተኻየደሉ ከባቢታት ዓሪዱ ዝርከብ ሰራዊተን ክስሕባ ከም ተሰማምዓ ብ23 ሰነ ኣፍሊጠን። ሚኒስትርታት ጉዳያት ወጻኢ ክልቲኤን ኣብ ዘውጽኦ መግለጺ፣ ኣብቲ ዘከራኽር ዶባት ዓሪደን ዝርከባ ኣሃዱታት ሰራዊት ክልቲኤን ሃገራት ብ22 ሰነ ምትፍናን ከወግዳ ከም ተረዳድኣ ሓቢሮም። ኣብ ምዕራባዊ ሸነኽ ኣኽራናት ሂማልያ ኣብ ዝርከብ ወሽመጥ ጋልዋን ኣብ መንጎ ሰራዊት ክልቲኤን ሃገራት ዝተኻየደ ግጭት፣ ብወገን ህንዲ 20 ኣባላት ሰራዊት ከም ተቐትሉ እኳ እንተተገልጸ፣ ብወገን ቻይና ግን ብዛዕባ ዝወረደ ሰብኣዊ ጉድኣት ዝወጸ ሓበሬታ የለን። ኣፈኛ ሚኒስትሪ ጉዳያት ወጻኢ ቻይና፣ ልዕሊ 40 ኣባላት ሰራዊት ቻይና ከም ተቐትሉ ብማዕከናት ዜና ዝተዋህበ ሓበሬታ ካብ ሓቂ ዝረሓቐ ምዃኑ ኣረዲኡ። ብመሰረት ምንጭታት ጸጥታ ሰራዊት ህንድን ቻይናን ካብ ኩሉ እቲ ኣተፋኒንዎም ዘሎ ከባቢታት ክስሕቡ ኣብ ስምምዕ ከም ተበጽሐ እዩ ዝሕበር። ቻይናን ህንድን ኣብ 1967 ብሰንኪ እቲ ዶባት ደማዊ ኲናት ከም ዘካየዳ መዛግብ ታሪኽ ይሕብሩ። ቻይና ናይ መወዳእታ ክፋል ናይቲ ንዓመታት ክትሃንጾ ዝጸንሐት ባይዱ ዝተሰምየ መርበብ ሳተላይት ብ23 ሰነ ብዓወት ናብ ዙርያ ምድሪ ወንጪፋ። እዚ ቻይና ትሃንጾ ዘላ መርበብ ነቲ ኣብ ዓለም ብሰፊሑ ዘገልግል ዋንነት ኣሜሪካ ዝኾነን ብሓይሊ ኣየር ኣሜሪካ ዝመሓደርን GPS ተባሂሉ ዝጽዋዕ መርበብ ዝዳረግ ምዃኑ ክኢላታት እቲ ዓውዲ ይሕብሩ። እቲ መስርሕ ኣብ 1990ታት ዝተጀመረ ክኸውን እንከሎ፣ ኣብ 2012 ብባይዱ 2 ዝፍለጣ ሳተላይታት ኣብ ዙርያ ምድሪ ኣብ ዘስፈረትሉ፣ ቻይና ንመላእ ዞባ ኤስያን ፓሲፊክን ዝሽፍን መርበብ ከም ዝተኸለት ይፍለጥ። ካብ 2015 ድማ ንመላእ ዓለም ዝሽፍን መርበብ ንምትካል ባይዱ 3 ዝተባህለ ሳተላይታት ናብ ዙርያ ምድሪ ክትልእኽ ምጽንሓ ኣይርሳዕን። ኣብዚ እዋን እዚ ቻይና ንቴክኖሎጂ መርበብ ባይዱ ናብ 120 ሃገራት ብምሻጥ ኣብ ከም ምሕደራ ትራፊክ፣ ካልእ ልዑል ማሕበረ ቁጠባዊ ኣገዳስነት ዘለዎ ጽላታትን ውዒሉ ከም ዘሎ ይግለጽ። ምምዕባል ናይዚ መርበብ፣ ቻይና ኣብ ጠፈራዊ ምርምር ኣጥርያቶ ንዘላ ዓቕሚ ዘጉልሕ ምዃኑ ዝሕብሩ ጸብጻባት፣ ኣብ ዘቤታዊ ቴክኖሎጂካውን ማሕበረ ቁጠባውን ምዕባለኣ እውን ልዑል እጃም ከም ዝህልዎ የረድኡ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።